ይደሊ። ኣብዚኣ ቦታኻ ዘርእሰናይ ኮፍ ክብል ነይርዎ። ግን ደሓን። ዑቕባ ጋብር፣ እንታይ ኮይንካ ተሰዲድካ? ናበይ? ንስደት? እወ። ኣብ ስደት ዝወጻእኩሉ ኣነ ብትምህርቲ እየ ወፂአ፣ ወዲ ሓጂ ዓርከይ። ብሻዕብያ ተላኢካ? ያ። እሞ ንስኻ ወዲ ሓውን ወዲ ለገሰ ኢኻ ማለት እዩ። መን ሓሪሙለይ ማህተም መሲሉካ? ኣዋን ማህተም ዝሓረመለይ ከማን ሓደ ኣዋን ዘይ። ሕጂ ደሓን ክደፎ ወዲ ሓጂ፣ ናብ ካልእ ከይኸድና ከለና ወዲ ሓጂ ሓወይ። እወ። ኣብ ኤርትራ ሲ እቲ ጽቡቕ ኣሎ ትብሎ እንታይ ኢኻ ሕጂ ወዲ ሓጂ? ኣብ ኤርትራ ጽቡቕ ትብሎ? ኣብ ኤርትራ ካብ ጽቡቕ ኣሎ ምባል ሕማቕ ዘሎ ኢልካ ተሓቲትካኒ እምበር ጽቡቕ ዝበሃል የለን። ጽቡቕ ዝበሃል እንታይ? ኣብ ኤርትራ ሲ ህዝብና፣ ኣብ ኤርትራ ሲ እንታይ እንታይ ኣሎ ወዲ ሓጂ ሓወይ? ክርቢት ናይ ዓድና ዘኻኺርካና ሕጂ። እወ፣ ምኽንያቱ ንስኻ ወዲ ጋሽ ኢኻ፣ ክርቢት ትፈልጥ ኢለ እኮ ክርቢት ኣምፅአ። ንዓኻ ክብል እምበር ላይተር ኣለኒ። ግን ወዲ ጋሽ በጃካ ክርቢት ምውላዕ ብዙሕ። እወ፣ ኤርትራ ሕማቕ ኣሎ። ኤርትራ ካብ ጽቡቕ ኣሎ ምባል ሕማቕ ዘሎ ንገረኒ እንተኢልካኒ ክነግረካ ክእል እየ። ጽቡቕ ዋላ ሓንቲ ነገር ከምጻልካ ኣይክእልን። ጽቡቕ ኣነ ኢለካ ጽቡቕ። ሕጂ ራይ ኢትዮጵያ ኺድ፣ ኣብ ኢትዮጵያ ኸድካ ብምንታይ ይባእሱ፣ ሱዳን ተኸድካ እንታይ እንታይ ኣሎ፣ ሶማል ተኸድካ ሓደ ከሎስ ኣብ ኤርትራስ እንታይ እንታይ ኣሎ ትብል ሳ? ኣብ ኤርትራ፣ እወ፣ ኣብ ኤርትራ ጭንቅን መከራን፣ ኣብ ኤርትራ ሽግር፣ ኣብ ኤርትራ ሕማም፣ ኣብ ኤርትራ ካንሰር፣ ኣብ ኤርትራ ማይ ዘይብሉ፣ ኤሌክትሪክ ዘይብሉ፣ ትንፋስ ዘይብሉ፣ ኣብ ኤርትራ ሲ እቲ መሰረታዊ ኣምላኽ ዝሃበካ እውን የለን። እዚ ምስትንፋስ።